ሰላም፣ ከመይ ጸኒሕኩም ክቡራት ሰማዕትና? ንሎሚ ዝተዳለወ ዕለታዊ ዜና ስፖርት እንሆ፣ ምክትታልኩም ብኣኽብሮት ንዕድም። ንኽልተ ሳምንታት ብውዕውዕ መንፈስ ዝተኻየደ ስፖርታውን ባህላውን ቅነ ኣብያተ ትምህርቲ ንኡስ ዞባ ደቀምሓረ፣ ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ፣ ሓላፊት ሚኒስትሪ ትምህርቲ ንኡስ ዞባ ደቀምሓረ መምህር ርግበ ክፍለን ሓለፍቲ ኩለን ጨናፍራት መንግስትን ኣብ ዝተረኽቡሉ ተዛዚሙ። ዕዉታት ድማ ኣብቲ ኣጋጣሚ ዝተዳለወሎም ሽልማት ተዓዲሎም። ጎብለል ኣትለቲክስ ደቂ ኣንስትዮ ቤት ትምህርቲ ዋርሳይ ክትከውን እንከላ፣ ብደቂ ተባዕትዮ ድማ ቤት ትምህርቲ ዛግረ ኮይና። ኩዕሶ እግሪ ደቂ ሚስዮን ካልኣይቲ መረብ ሳልሰይቲ ፈቐይሕ። ኩዕሶ እግሪ ደቂ ኣንስትዮ ክሊ ዕድመ 12 ክሳብ 13 ቀዳመይቲ ዛግረ፣ ካልኣይቲ ዋርሳይ፣ ሳልሰይቲ ቅዱስ ያዕቆብ። ቮሊቦል ደቂ ኣንስትዮ ቀዳመይቲ ዛግረ፣ ካልኣይቲ እምነት ሚስዮን፣ ሳልሰይቲ ቅዱስ ያዕቆብ። ኩዕሶ እግሪ ደቂ ተባዕትዮ ክሊ ዕድመ 10 ክሳብ 11 ቀዳመይቲ ፍረ ስውኣት፣ ካልኣይቲ እምነት ሚስዮን፣ ሳልሰይቲ ፈቐይሕ። ኩዕሶ እግሪ ደቂ ተባዕትዮ ክሊ ዕድመ 12 ክሳብ 13 ቀዳመይቲ እምነት ሚስዮን፣ ካልኣይቲ ዛግረ፣ ሳልሰይቲ ልምዓት። ቮሊቦል ደቂ ተባዕትዮ ቀዳመይቲ ዛግረ፣ ካልኣይቲ ዋርሳይ፣ ሳልሰይቲ ቅዱስ ያዕቆብ። ብዘይካዚ ብምኽንያት በዓል ትንሳኤ ናብ ሓሙስን ዓርብን ዝተሳሕበ ሻምፒዮና ጋንታታት ኩዕሶ እግሪ ደቀምሓረ ተሰላሲሉ ነይሩ። ሓሙስ ዝገጠማ ጋንታታት ካልኣይ ዲቪዥን ኣምሁር ኣንጻር ሃዳሙ 0-0፣ ማእከል ከተማ ኣንጻር ማይ ወርቂ 3-1። ኣብ ናይ ቀዳማይ ዲቪዥን ዝተኻየደ ጸወታታት ኣምሁር ኣንጻር ሃዳሙ 1-1 ተፈላለየን። ሓሙስ ኣብ ናይ ካልኣይ ዲቪዥን 3-1 ዓወት ዘመዝገበ ኣሰልጣኒ ጋንታ ማእከል ከተማ ኣብርሃም ሃይለማርያም ኣብ ዝሓለፈ ግጥማት ኣብ ናይ ቀዳማይ ዲቪዥን ጸወታታት ዝነበሩ ሃጓፋት ዓቢሱ ብርክት ዝበሉ ሓደስቲ ተጻወትቲ ኣገዲሙ ንሜዳ ወሪዱ፣ እንተኾነ ግን ክሰልጦ ኣይከኣለን። ማእከል ከተማ 1፣ ማይ ወርቂ 2 ብዝኾነ ውጽኢት እቲ ጸወታ ተዛዚሙ። እዚ ግጥማት ቀዳመ ሰንበት እውን ክቕጽል እዩ። ውድድር ቅድድም ብሽክለታ እውን ዓርቢ መዓልቲ ተሰላሲሉ ነይሩ። ፈለማ ዝጀመሩ ተቐዳደምቲ ሳልሳይ ዲቪዥን እዮም ነይሮም። ኣብ መወዳእታ ዘመዝገቦ ውጽኢት ብመዓልቲ ቀዳማይ ኤልያስ እንድርያስ ካብ መጻሉ፣ ካልኣይ ኤስሮም ዘርእዝጊ ካብ ማእከል ከተማ፣ ሳልሳይ ሙሴ ምሕረተኣብ ካብ ኣምሆር። ካልኣይ ዲቪዥን ኣብ ዘካየድዎ ውድድር ድማ ብመዓልቲ ቀዳማይ ሳሙኤል ኢዮብ፣ ካልኣይ ዮሴፍ መንግስ፣ ሳልሳይ ኤርምያስ የማነ። ተቐዳደምቲ ቀዳማይ ዲቪዥን ዘመዝገበ ውጽኢት ምስ ንምልከት ድማ ቀዳማይ በረኸት ተኪኤ፣ ካልኣይ ኣማን ሕሸ፣ ሳልሳይ ተስፋ ህይወት ወልደ ሚካኤል። ካብ ደቂ ኣንስትዮ ድማ ቀዳመይቲ ሰላም መዓሾ፣ ካልኣይቲ ቤተልሔም ሰሎሞን፣ ሳልሰይቲ ዮርዳኖስ ፍስሃየ። ትማሊ ሰሉስ ምሸት ካልኣይ እግሪ ግጥማት ርብዕ ፍጻሜ ሻምፒዮንስ ሊግ ኤውሮጳ ተሰላሲሉ ነይሩ። ሊቨርፑልን ሮማን ድማ ንመጋጥምተን ረቲዐን ናብ ዝቕጽል ናይ ፍርቂ ፍጻሜ ዙርያ ተሰጋጊረን። ሊቨርፑል ኣብ ግጥም ቀዳማይ እግሪ ንማንቸስተር ሲቲ ሰለስተ ሸቶታት ኣመዝጊባትላ ምንባራ ኣይርሳዕን። ነዚ ኩነታት ንምቕያር ድማ ተጽዕኖ ናብ ክውንነት ንምቕያር ንኽመስሉ ድማ ገና ኣብ ካልኣይ ደቂቕ ብመንገዲ ገብርኤል ጄሱስ ሓንቲ ሸቶ ኣቑጸሩ። ኣብ መበል 40 ደቂቕ ዓንዲ ልዳት ሃሪማ ዝተመልሰት ፈተነ ናይ በርናንድን ከምኡውን ሳነ ዘመዝገባ ካብ ጸወታ ወጻኢ ዝተባህለት ሸቶን ንሲቲ ካብ ዘምለጣ ድንቂ ዕድል ነበራ። ብናይ ቅድሚ ዕረፍቲ ናይ ዳኛ ውሳነ ዝተቖጥዐ ፔፕ ጓርዲዮላ ምስ ዳኛ ስለ ዝተኸራኸረ ድማ ናይ ካልኣይ እብረ ግጥም ምስ ተዓዘብቲ ኮይኑ ክከታተል ተወሲኑሉ። ድሕሪ ዕረፍቲ በዓል ውዕለት ሊቨርፑል ኮይኑ ዘሎን ብሉጽ ተጻዋታይ እታ ግጥም ዝተሰምየን መሓመድ ሳላሕ ኣብ መበል 56 ደቂቕ ተስፋ ሊቨርፑል መሊሳ ዘበረኸት መበል 39 ሸቶኡ ኣመዝገበ። ጸወታ ክዛዘም 13 ደቃይቕ ኣብ ዝተረፈሉ ግዜ፣ ማለት ኣብ መበል 77 ደቂቕ ድማ ፌርሚኖ ዓወት ጋንትኡ ዝደረዐት ካልኣይቲ ሸቶ ወሰኸ። ደገፍትን ተጻወትትን ሲቲ ድማ ኣብ ገዛእ ሜድኦም ተስፍኦም ክበንን ተዓዘቡ። ሊቨርፑል ብድምር ናይ ክልተ እግሪ ውጽኢት 5-1 ንሲቲ ብምርታዕ ድሕሪ 10 ዓመታት ናብ ፍርቂ ፍጻሜ ግጥም ሻምፒዮንስ ሊግ ኤውሮጳ እግራ ኣንቢራ። ሲቲ ኣብ ውሽጢ ሽዱሽተ መዓልታት ንሳልሳይ ግዜ እያ ተኸታታሊ ስዕረት ቀሚሳ ዘላ። ደገፍታ ግን ተጻወትቲ እዛ ጋንታ ንዘርኣይዎ ጻዕሪ ብምንኣድ ክምጉስዎም ተራእዮም። ካልእ ካብ ትጽቢት ወጻእ ኮይኑ ዝቐረበ ግጥም ናይ ትማሊ ምሸት፣ ሮማ ኣብ ሜዳኣ ብሉጽ ብቕዓት ብምንጽብራቕ ኣብ ቀዳማይ እግሪ ዝተመዝገበኣ ኣርባዕተ ሸቶታት ኣሕውያ፣ ነታ ነዚ ግጥም ክትዕወተሉ ዓቢ ግምት ዝተዋህባ ዓርሞሸሽ ክለብ ባርሰሎና ዘሕፍር ስዕረት ዘሰከመትሉ ግጥም ነይሩ። ኣጥቃዓይ ሮማ ቦዝኒያዊ ኤዲን ዜኮ ኣብ ሻድሻይ ደቂቕ ንሮማ ተስፋ ዘስነቐት ሸቶ ከመዝግብ እንከሎ፣ ዳኒኤለ ዲ ሮዚ ድማ ድሕሪ ዕረፍቲ ብመንገዲ ፍጹም ቅላዕ ካልኣይቲ ሸቶ ደገመ። ተጻወትቲ ሮማ በዚ ከይተዓግቱ ኣብ መበል 82 ደቂቕ ካብ ተኸላኻሊ እታ ጋንታ ማኖላ ሳልሰይቲ ሸቶ ኣመዝገቡ። ዝተረፋ ናይ መወዳእታ ደቃይቕ ድማ ልቢ ዘንጠልጥላ ጽንኩራት ነበራ። ጸወታ ናይ ምዝዛም ምልክት ዳኛ ፊስካ ምስ ነፍሐ፣ ሜዳ ሮማ ስታድዮ ኦሎምፒኮ ናይ ሓጎስን ንብዓትን ስምዒታት ክእንግድ ተራእዩ። ድምር ውጽኢት ክልተ እግሪ 4-4 ክኸውን እንከሎ፣ ሮማ ኣብ ሜዳ ባርሴሎና ሓንቲ ሸቶ ኣመዝጊባ ብምንባራ እያ ነቲ ዓወት ክትክዘን በቒዓ። ሮማ ሳልሰይቲ ኣብ ግጥማት ሻምፒዮንስ ሊግ ኣብ ቀዳማይ እግሪ ንዝተመዝገበ ሰለስተ ወይ ልዕሊኡ ንዝኾነ ሸቶታት ኣሕውያ ዓወት ዝተጓናጸፈት ጋንታ ኮይና ታሪኽ ሰሪሓ። ቀዳመይቲ ሸቶ ዘመዝገበ ኣጥቃታ ናይ ምዕዋትና ኩነታት 5 ሚእታዊት ሚእታዊት ጥራይ ምንባሩ ዝኾነ ሰብ ዝሃቦ ግምት እዩ። ንከም ባርሴሎና ዝኣመሰለት እሞ ኸኣ ኣብ ቀዳማይ እግሪ ኣርባዕተ ሸቶታት ዘመዝገበት ትጽበዮ እዩ። ዝሰራሕናዮ ስራሕ ንኽትኣምኖ ዘጸግም እኳ እንተኾነ፣ ግና ሰሪሕናዮ፣ ብፍሉይ ቅዲ ኸኣ ፈጺምናዮ። ናይ ፍርቂ ፍጻሜ ግጥማት ብሓጎስ ከነሰላስሎ ምዃንና ይኣምን። ኩለን ዓበይቲ ጋንታታት እየን፣ ንዝኾነ ግን ኣይንፈርሕን። ኣብኡ ምብጻሕና ጥራይ ሓጎስ ይስምዓኒ ክብል ተዛሪቡ። ሎሚ ምሸት እውን ሜዳ ባየር ሙኒክ ኣልያንስ ኣሬና ንሴቪያ፣ ከምኡውን ሜዳ ሪያል ማድሪድ ሳንቲያጎ በርናቡ ንኢጣልያዊት ክለብ ጁቬንቱስ ናይ ካልኣይ እግሪ ጸወታ ረብዕ ፍጻሜ ግጥም ሻምፒዮንስ ሊግ ብምእንጋድ መን ናብ ዝቕጽል ሓለፈት ንዝብል ሕቶ ክምልስ እዩ። ኣብ ናይ ቀዳማይ እግሪ ግጥም ባየር ሙኒክ ኣብ ስጳኛ ንሴቪያ 2 ብ1፣ ከምኡውን ሪያል ማድሪድ ንጁቬ ኣብ ሜዳ ቱሪን 3-0 ብዝኾነ ውጽኢት ረቲዐንአን ምንባረን ይዝከር። ዝኸበርኩም ሰማዕትና፣ ንሎሚ ዝተዳለወ ዕለታዊ ዜና ስፖርት ኣብዚ ይፍጸም። ሰላም።